ብማሕበር ምትሕግጋዝ ክፍለ ሰራዊት 96 ነበር ንዝኽሪ ቅያ ህዝብን ተጋደልትን ኣብ ግንባር ሓልሓል ፍሉይ መጸውዒ ክሳድ ረሃይ ዝተተኽለ ሓወልቲ ብቐዳም 12 ጥቅምቲ ብሚኒስተር ምክልኻል ጀነራል ስብሓት ኤፍሬም ተመሪቑ። ኣብቲ ላዕለዎት ኣዘዝቲ ሰራዊት ኣብቲ ቦታ ነዊሕ እዋን ዓሪዶም ዝነበሩ ተጋደልቲ ህዝባዊ ግንባር ሓርነት ኤርትራን ህዝብን ከምኡውን ዕዱማት ኣጋይሽን ዝተረኽብሉ ስነ ስርዓት ሚኒስተር ምክልኻል ጀነራል ስብሓት ኤፍሬም፣ ኣዛዚ ምዕራባዊ እዚ ሜጀር ጀነራል ሃይለ ሳሙኤል፣ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰ ከምኡውን ኣደ መንበር ሃማደአ ዞባ ዓንሰባ ወይዘሮ ዓሻ ዓሊ ኑር ኣብቲ ሓወልቲ ኣኽሊል ዕምባባ ምስ ኣንበሩ ናብቲ ክፍለ ሰራዊት 96 ካብ 1983 ኣትሒዙ ዝዓረደሉን ከቢድ ምርብራብ ዘሕለፈሉን ድፋዓት ዑደት ተኻይዱ። ኮሎኔል ሚካኤል ደበሳይን ተጋዳላይ በረኸት ጸጋይን ንኤሪና ኣብ ዝሃብዎ ሓበሬታ፣ እቲ ዑደት ንሕሉፍ ጉዕዞ ናጽነትን ሓርነትን ዘዘኻኽር ኣገዳሲ ኣጋጣሚ ምዃኑ ብምሕባር፣ ነቲ ሽዑ ዝዘንብ ዝነበረ ኣይሂ ሓጻውን ኣብ ዝባኑ ኣጽሕዩ ህይወቶም ዘዕቆበ ዕርድታትን ኣብ ጎኒ ደቁ ኮይኑ ኩሉ ዝከኣሎ ዝገበረ ህዝቢ እቲ ከባብን ሎሚ ድሕሪ 30 ዓመታት ተመሊሶም ክርእይዎ ምብቅዖም ፍሉይ ጦብላሕታ ከም ዘሕደረሎም ገሊጾም። ኣብቲ ቦታ ብሰንኪ ቅርበት ዕርድታት ወገንን ጸላእን ሚዛን ሓይልን ካልእ ወተሃደራዊ ጸብለልታን ጸላኢ ንቡር መልክዕ ህይወት ተቐይሩ ምንባሩ ዝዘከሩ ተጋደልቲ ዓንደ መስቀል ክፍለን ጸሃይነሽ ገብረ ማርያምን ድማ ብሳላቲ መስፈር ኣልቦ ኒሕ ጽንዓትን ተወፋይነትን ህዝብን ተጋዳላይን ግን እቲ ምረት ዘለኣለማዊ መቐረት ከም ዝተረኽቦ ኣብሪሆም። ተጋዳላይ ፍረዝጊ ኣርኣያን ኣቶ ኣደም ዓልን ብወገኖም ማሕበር ምትሕግጋዝ ክፍለ ሰራዊት 96 ነበር ከምዚ ዓይነት ታሪኻዊ ምብጻሕ ንዝተፈጸመ ታሪኽ ምስ ሰራሕቱ ኣብ ቦትኡ ዘራኽብ ብምዃኑ ንመንእሰያትን ቆልዑን ታሪኽ ኣብ ምውርራስ ዘለዎ ኣበርክቶ ልዑል ስለ ዝኾነ ክድፋኣሉ ተላብዮም። ኣብቲ ብስነ ጥበባዊ ትሕዝቶ ጉጅለታት ባህሊ ዋልታን ሃማማተ ዞባ ዓንሰባን ደሚቑ ዝነበረ ስነ ስርዓት ነቲ ኣጋጣሚ ክውን ኣብ ምግባር ኣበርክቶ ንዝገበሩ ህያባት ተዓዲሉ። ኣባላት ህዝባዊ ግንባር ንዲሞክራስን ፍትሕን ኣብ ሕቡራት መንግስታት ኣሜሪካ ካብ 11 ክሳብ 13 ጥቅምቲ ዓመታዊ ዋዕልኦም ኣብ ከተማ ዋሽንግተን ዲሲ ኣቃኒዖም። ኣብቲ ካብ ኩለን ክፍላተ ሃገራት ከተማታትን ኣሜሪካ ዝመጹ ኣስታት 200 ወከልቲ ህግደፍ፣ ሃማደአን መንእሰያትን ዝተሳተፍዎ ዋዕላ፣ ፈጻሚ ጉዳያት ኤምባሲ ሃገረ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘስምዖ መኽፈቲ ቃል፣ ዕላማ ናይቲ ዋዕላ ዓመታዊ መደባት ስራሕ ብምግምጋም ናይ ዓመተ 2014 መደባት ምሕንጻጽ ምዃኑ ኣረዲኦም። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ካብ ከተማ ኣስመራ ኣብ ዘመሓላለፎ መልእኽቲ፣ ተሳተፍቲ ንንጥፈታቶምን ተመክሮኦምን ብውድዓውነት ገምጊሞም፣ ብዝሓየለ ውዳበን ብዝበረኸ ንቕሓትን መኸተኦም ብምድንፋዕ፣ ንምህናጽ መንእሰያት ቀዳምነት ሂቦም ክሰርሕሉ ኣዘኻኺሩ። ብድሕርዚ ዋዕለኛታት ብሸሞንቲኤን ንኡሳን ጨናፍር ህግደፍ ዞባ ሰሜን ኣሜሪካ ንዝቐረበ ጸብጻብ ብምስማዕ፣ ሰፊሕ ክትዕን ምይይጥን ድሕሪ ምክያድ፣ ብሓላፊ ውድባዊ ጉዳያትን ጉዳያት መንእሰያትን ኣቶ ዳዊት ሃይለ፣ ንመምርሒ ስራሕ ህግደፍን ኣቃውማ ኤርትራዊ ባህላውን ሲቪካውን ማእከልን ዝምልከት ዝርዝራዊ መብርሂ ከም እተኸታተሉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብዘይካዚ ምሁራት ሃገራውያን ኤርትራውያን ዶክተር ጊዴዎን ኣባይ፣ ወይዘሮ ሶፊያ ተስፋማርያም፣ ኣቶ ኣምባሳደር ብርሃነ፣ ኣቶ ምሕረተኣብ ገብረሂወትን ኣቶ ሳይሞን ተስፋማርያምን ሰብኣዊ መሰላት ከም መሳርሒ ዕብለላ ብዝብል ኣርእስቲ ሰፊሕ ኣስተምህሮ ዝሓዘለ ሰሚናር ሂቦም። ኣብ መወዳእታ ዋዕለኛታት፣ ምሕያል ህግደፍ ንውሑስ ህንጸት ሃገርና መተካእታ ዘይብሉ ኣማራጺ ምዃኑ ብምእማን፣ ካብኦም ዝሕተት ጻዕሪ ከም ዘካይዱ ብምርግጋጽ፣ ጸጋታት ሃገር ኣብ ረብሓ ዜጋታት ንኸውዕል ንዝተፈጥረሎም ዕድላት ወፍሪ ብኣድማዕነት ንኽጥቀምሉ ብውልቅን ብሓባርን ክጽዕሩ፣ መደባት ስራሕ 2014 ንምዕዋት ብዝወርጸጸ ውዳቤ ክነጥፉ፣ ንመንእሰያት ብሃገራዊ ክብርታት ንምህናጽ ኣበርቲዖም ክሰርሑ፣ ከምኡውን ኣብ ርእሲ ኤርትራ ዝተስገደደ ዘይምኽኑይን ዘይሕጋውን እገዳታት ክለዓል ብተወፋይነት መኸተኦም ከም ዝቕጽሉ ኣረጋጊጾም። ጨንፈር ሚኒስትሪ ትምህርቲ ዞባ ማእከል መምህራን ንብሉጽ ዓይነት ትምህርቲ መሪሕ ተራ ይወስዱ ኣብ ትሕቲ ዝብል ቴማ ብ12 ጥቅምቲ ብደረጃ ዞባ ተኸቢሩ ዝወዓለ ኣህጉራዊ መዓልቲ መምሃራን ንልዕሊ 40 ዓመት ኣብ ሞያ መምህርና ተዋፊሮም ብቑዓት ዜጋታት ኣብ ምፍራይ ሞያዊ ክእለቶም ንዘበርከቱ 90 መምሃራን ወረቐት ምስክርን ወርቂ መዳልያን ሸሊሙ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል ወይዘሮ ሓሊማ መሓመድ ኣብ ዘስምዐቶ ቃል፣ ነቲ ማሕበር መምህራን ጨንፈር ዞባ ማእከልን ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ደቡባዊ ምብራቕን ዝወሰድዎ ተበግሶ ካልኦት ንኡሳን ዞባታት ክስዕብኦ ብምዝኽኻር፣ ብዞባ ደረጃ ብኹሉ ኣብነታውያን ንዝኾኑ ብሉጻት መምሃራን፣ ዳይሬክተራትን ሱፐርቫይዘራትን ንምሽላም መደብ ከም ዘሎ ሓቢራ። ኣቦ ወንበር ማሕበር መምሃራን ዞባ ማእከል መምህር ወልደሚካኤል ኣስመላሽ ብጊድኡ፣ ንመምህራን ኮማዊ ደገፍ ምግባር፣ ስልጠናታት ብምሃብ ዓቕሞም ክብ ምባል፣ ከምኡውን ንብሉጻት መምሃራን በብደረጅኡ ምሽላም ንዝስዕብ ወለዶ ቅዱስ ቅንኢ ስለ ዘሕድር ብሰፊሑ ክትግበር ኣገዳሲ ምዃኑ ኣስሚሩሉ። ን43 ዓመታት ዝመሃሩ መምህር ዓንደብርሃን ገብረሂወትን መምህር መኣዛ ኢሳቕን ድማ ምምህርና ብሕልና ዝስራሕ ክቡር ሞያ ምዃኑ ብምጥቃስ ምሽላሞም ንዕኦም ሞሳ ንሓደስቲ ወለዶ ድማ መተባብዒ ብምዃኑ ኣብ ምድንፋዕ ናይቲ ሞያ ልዑል ኣስተዋጽኦ ከም ዝህልዎ ጽኑዕ እምነቶም ገሊጾም። ን54 ዓመታት ዝመሃሩ መምህር እድሪስ ደበሳይን ን46 ዓመት ዝመሃሩ መምህር በረኸት ዮሃንስን ድማ ምምህርና ማለት ምህናጽ ሰብን ምውሓስ መጻእን ከም ዝኾነ፣ እዚ ድማ ዕቱብነትን ተወፋይነትን ከም ዝሓትት ብምጥቃስ ስለቲ ዝተበርከተሎም ሽልማት ኣመስጊኖም። ሃማደኤ ጨንፈር ንኡስ ዞባ ሰረጀቓ ዕዙዝ ሱታፌ ደቂ ኣንስትዮ ኣብ ወፍሪ ደራኺ ንሃገራዊ ልምዓት ኣብ ትሕቲ ዝብል ቴማ ብ10 ጥቅምቲ ካልኣይ ጉባኤኡ ኣቃኒዑ። ኣብቲ ኣጋጣሚ ዝቐረበ ጸብጻብ፣ ሕቶ ደቂ ኣንስትዮ ሕቶ ሃገራዊ ድሕነትን ዓንዲ ማእከል ቁጠባዊ ዕብየትን ከም ዝኾነ ብምጥቃስ፣ ነዚ ኣብ ግምት ዘእተወ ክሳብ ርሑቕ ገጠራት ዝተኻየደ ንጥፈታት ዘተባብዕ ውጽኢት ከም እተረኽቦ ብዝርዝር በሪሁ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ሰሎሜ ገብረስላሴ ኣብ ዘስምዓቶ ቃል፣ ንዝነበረ ድኹም ጎንታት ብምልላይን ብምፍዋስን፣ ኣብ መንእሰያት ደቂ ኣንስትዮ ኣተኲረን ጎስጓሰን ንምሕያልን ንጽጉማት ደቂ ኣንስትዮ ንምሕጋዝን ናይ መጻኢ መደባት ናይቲ ጨንፈር ከም ዝኾነ ገሊጻ። ተሳተፍቲ ኣብ መወዳእታ መምርሒ ስራሕን ናይ መጻኢ መደባትን ብምስራዕ ሸውዓተ ዝኣባላታ ኣካያዲት ኣካል መሪጸን። ሓላፊት ሃማደኤ ዞባ ማእከል ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ናይ መዛዘሚ ቃል፣ እቲ ዕላማ ኣብ ኩሉ ንጥፈት ብኣድማዕነት እትዋሳእ ጓል ኣንስተይቲ ምህናጽ ከም ዝኾነ ብምምልካት፣ ዝተመርጻ ሓደስቲ ኣካየድቲ ኣብዚ መዳይ እዚ ተረአን ከዕዝዛ ኣተሓሳሲባ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፈ ፍስሓጼን ብወገኑ፣ መርዓ ትሕቲ ዕድመን ካልእ ሓላኺ ባህልታትን ልምድታትን ንምዕባለ ደቂ ኣንስትዮ ካብ ዝሃስዩ ዘለዉ ምዃኖም ጠቒሱ፣ ሃማደኤ ነዚ ጉዳይ እዚ ልዑል ኣተኩሮ ሂቡ ክሰርሓሉ ኣዘኻኺሩ። ኣብ ውሽጥን ወጻእን ዝቕመጡ ዜጋታት ማዕከን ሕድሪ ሰማእታት ንምስሳን ብድምር 12,001 ዶላርን 48,429 ናቕፋን ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ንኤሪና ሓቢሩ። እቲ ዝተተግበረ ወፈያ ኤርትራውያን ተቐማጦ ከተማ ደንቨር ሕቡራት መንግስታት ኣሜሪካ ኣይነዘኽትሞም ካብ ዝብል ቅዱስ ሓሳብ ተበጊሶም 12,001 ዶላር ኣታዊ ክገብሩ እንከለዉ፣ ነባሪት ሲያትል ሕቡራት መንግስታት ኣሜሪካ ወይዘሮ መኣዛ ጸሃየ 10,800 ናቕፋ፣ ነበርቲ ቪክቶርያ ካናዳ ኣቶ የሴፍ ወልደሚካኤል 7,500 ናቕፋ፣ ኣቶ ኪሮ ጸሃየ ድማ 7,129 ናቕፋ፣ ከምኡውን ካሊና ተኽላይ 3,000 ናቕፋ ኣበርኪቶም። ብዘይካዚ ኣብ ኣስመራ ዝርከቡ ስድራ ቤት ስዉእ ገዲም ተጋዳላይ መሓሪ በርሀ መሃንዘል፣ ንመተስከሪ ስዉእ ተጋዳላይ መሓሪ በርሀ ዝተሓስበ 20,000 ናቕፋ ንመናበዪ ስድራ ስዉኣት ከም ዝወፈይዎ እቲ ዝበጽሓና ሓበሬታ ወሲኹ ኣረዲኡ።